سلام وسناين عاخدكم يخون زخبركم زخبركن نافكار سبورت نلومي سولوس 24 طريق لتشن 23 ابزفنو سومناوي ناي سبورت مدبنا نوددرات اتلتيكسن قدم بشكلتان زدهسس كوينو اتلت رايل دانيال اب بلجيم تعويتا تقداماي ناتنايل تسفاصين اب زور سانتوس تور داون اندر زعقب وصيت رقيبو تقداماي بينيام غرماي ناي 2023 وردرو صباح كجمريو اقاوما كلب انتا مارشي سيركس وانتي اب زعمت انتي يمثل دوب افريقيا اب عامتها ودر شامبيون اوغر افريقيا كم زي تساتف افليتا زبلو ارستات كنرينا كتكتاتلونا بخبري عدمنا نقرب لكم ኤርትራዊት ኦሎምፒካዊት አትሌት ራሄል ዳንኤል በቅርብ ትማል ሰንበት 22 ጥሪ አበ ከተማ ሃኑት ቤልጂየም ኣብ ዝተሰላሰለ ውድድር ጉያ ሞሮር ክሮስ ካፕ ቀዳሚት ኮይና ብምዕዋት ሕጂውን ስማን ስም ሃገራን ደጊማ አበሪኻ ራሄል ኣብዚ ብሰንበት ከም ኣካል ዓለማዊ ውድድር አትሌቲክስ ጉያ ሞሮር ዙር ወርቂ ኮይኑ በሓያል ቀዝሕን ለመም እናበለ ዝወርድ በረድን ተሰኒዩ ዝተኻየደ አሸጋሪ ቀደም ኣብ ፈለማ ሸተቲላ ወዲቓ ድሕራ እኳ እንተነበረት ተስያ ተስፋ ከይቆረፀት ብዝገበረት ተወፃዕርግን ሓሊፈና ንዝነበራ መቐዳድም ታርኪባተን بمقصال دما وردر كودا سلسته نناي 1500 متر زرياتات مسترفه نهر زايدا نقدمي تابز تونچفتلو اب زحلف ور حدر اب فنمول بلجيم ابز تسالطه علماو وددر اتلتيكس غويا مورور زور برور تعويتا زنبرت شودناويت سرا لاهتي طراي اسرا سيبا اب مفصمتا دما كلتين اب مزازم حنصاص مسمعدوا رايل زلوا حيل تطقيما نلاهتي طنطيناتا بمخاد نبينا ريبن عوت بتيخا قال 21 عامت راهل نتي استسرع 8 كيلومتر زرحقاتو منقدي نمعمام 28 دقائق 41 كاليتاتن وسيدولا شودناويت سارا لاهتي كابرايل ب4 كاليتات دونغيا كتاتن كلا سالسيتي درجه استسرعت بريطانياويت ميغان كيد دما بتوسخي 4 كاليتات دحرا راهل دحري عوتا ابزهبت وقال بردن چقان نزي نايلومي وددر ازيو اصقام غير ويو بحقي نزي عوت نمچبات برتوع صعري ككايد نيرني اب منغو ودي اكوان تنبركو زخونه قانزاغن ايتسمعنن بمبال نغت عوت بزح كم ساعات حبيرا راهل بعرب 6 سنب 8 طري ناي زعمت زي اودر غيا مورور كامباشيو انترناسيونال 6 كيلومتر ايطاليان اليغوار جوان موغريزا 7.6 كيلومتر اسبانيان اب ناي حدا معلت فللي اب زكادتو كلتا ودرات قداميت بموصا درب عوت كم زحفست ناي قربا اوان تذكريو بزي كازي إذا زحلف عمد شامبيون عالم زر وردر غيا مورور نموخان زبقعت ولدو أتلت زحلف قدام 14 طري آب كتما من دفرا كبابي عاد حري آب زسالتتو وردر غيا مورور 10 مترو قدامي تموصا شامبيون سينير دك نسيرترا كوينايا عامتها 2023 كابتاتو آب زكايدتو 4 وردرات فتسيما زي تسعرت زلا رهل بدحرتي قدمي كلتا سمون آب اسبانيا استغناصفت تعوت علامة آب زمت 18 تلكاتيت آب باتيست أستراليا زكايد مبل 44 شامبيون ودر غيا مورور علم بمعوات ميداليا من طلطال مخانو جليس انيرا تقداماي امريكايت وورلد تور تيم تريك سيغافريدو ايرتراوي ناتنايل تسفاصين كاب سولوس 17 طريات حيزو اب استراليا كقدادملو اب زقنه مبل 23 زور سانتوس تور داون اندر بقرمت مالي سنبت بعوت استرالياوي تقداماي وورلد تور تيم حبرات امارات عرب جاي فاين تفصيمو فاين نزي أبا حموشتا مدرخاتن حدا مقدم وددر كرونومترن لعلي 677 كيلومتر شفان زور ب10 ساعات 7 دقائق 41 كاليتاتنيو عاميمو ماليا كلب تريك سيغافريدو كاب زلبس أبزي زر بوخري قدمو زكايد ناتنايل بوغنو كاب فاين بحدا دقائق 18 كاليتاتن تفنتيتو مبل 14 ترتا تسرعو زي اكشو ويدما ناتالينو بزبل قصل سم زفلت تقلداماي نزي بلص وصيت كمزغب زخاله ببعلتو بزرعيو زحشي ناي ترتالوطيو ود 23 عامت ناتنايل اب فالماي معلتي اب استغبره مقدم وددر كرونومتر مبل 52 درجه حيز كوانت نبره بدحريو اب زقصله 4 مدرخات نمبل 48 اب مبل 31 نمبل 17 كمون نمبل 15 دحري محكوارو اب مفصمتا ابو الدر حفشاو غيزي مبل 14 درجه حيزو قدمو بزعقب وصيت زازيمو ناتنايل نجزا ارسو طراي زيكونه بلص وصيت رخيبو ودغانتو ايطالياوي انتونو تيبيري اب وددر حفشاو غيزي شامناي درجه بمحز مس بلصات 10 تقدادمتي نخسرعن كلبو بحبرات امارات عرب طراي تبليصا كاليت نختوصن وساني ترى تصاويتيو ناتو بزيكازي اب حفشاوي ودمر غيزي زرخبو بلص وصيت اب سالساي مدرخ مس اكبتي غجله متيو اب زكايدو وددر شكوا كابتا غجله سالساي بحفشا اب تعلتغا شارشاي درجه خوينو مزازم حنصاص مرغاصو كابوزحات وغنات نادا رخيبلو كلبون بدحر زي مدرخ حدش كيلا شكوا كنلاليكم زبل صحف
مس سئلو أسنيا أب وقعوي مهدر محبراوي مراخب تويتر بملطاف أدناقطا قليصاتلو أبز الزور أسترالياوي مايكل ماوتيس نقطليا ماليا شوكا جاي فاين نماليا نوغس عقب أمريكاوي ماغنوس شيفيلد نصعدا ماليا بلوتس منسي ونينوم مربب حبريتا برو سايكلينج ستاتس أب زحلف معلتات أب قطعتا بزرقحتو مرحق قبري ودراتن تساتفتن مسرت تقلدا ماي بلجمايت وورلد تور تيم أنتا ماخشي سيركس وانتي ኤርትራዊ ቢንያም ግርማይ ካብ ጽባሕ ረቡዕ 25 ክሳብ ሰንበት 29 ጥሪ ኣብ ስፓኛ ብሳለጥ ብቻሌንጅ ማዮካ ኣብ ዝፍለጥ ቀለድማት ክላሲክ ክካፈል እዩ ውድድር ቻሌንጅ ማዮካ 5 ዝተፈላለየ ቀለድማት ዘጠቓለል ኮይኑ ሓደ ኣትሌት ኣብ ኩሎም ወይ ከዓ ካብዞም 5 ኣብ ዝመረጾም ቀለድማት ክሳተፍ ይኽእል በቲ ተሰሪዑ ዘሎ መደብ መሰረት ጽባሕ ረቡዕ 151.1 ኪሎሜትር ርሕቀት ዘሎ መበል 22 ውድድር ትሮፊዮ ካልቪያ حموس 158.6 كيلومتر شفن مبل 16 قدم تروفيو بورت دالسوديا عربي 169.9 كيلومتر زقعز مبل 14 وردر تروفيو بولنسا بورت دانتراكس قدام 155.5 كيلومتر زكاد مبل 14 قدم تروفيو سيرا دي تروماتانا سنبت 141.6 كيلومتر شفن مبل 19 وردر تروفيو بالما كسلاسليو ናይ ሎሚ ዓመት መርሃ ግብሩ ኣብ ቻሌንጅ ማዮካ ዝፍልም ቢንያም ዝሓለፈ ዓመት ኣብ 4 ካብ ዝ5 ውድድራት ተቐዳዲሙ ነይሩ ኣብ 27 ጥሪ 2022 ዝተቓንዐ 173.2 ኪሎሜትር ዝተጓዕዘ መበል 16 ቅድም ትሮፊዮ ኣልስቱዲያ ፖርት ዳልስቱዲያ ድማ ቀዳማይ ብምውፃእ ናይቲ ዓመት ውድድር ብኹሪ ዓወቱ ኣመስጊቡ ነይሩ ቢንያም ግርማይ ምስ ዓሚ ዝሓፈሶ ብርክት ዝበለ ቱርና ዓወታትን ምስ ምውፃእ ወሰንቲ ተቐዳደምቲ ካብ ክለብ ኣንታ ማኽሼ ሲርከስ ዋንትን ኣብ ክለቡ ዘሎ ኣገዳስነት ብዝተዓጻጸፈ መልክዑ ከም ዝወሰኸን ከም ውፅኢት ናይ ዝኸኣ ናይ ሎሚ ዘመን ኣቃውማታ ክለብ ነዚ ከም ብሌን ዓይና ትሪዮ ተቐዳዳማይ ብዝምችእ መልክዑ ኮይኑ ከም ተሰርዐን እታ ህንደሰን ተንተንቲ ቀደድም ብሽክለታ ይገልጹ ሓደ ካብዞም ተንተንቲ ዝኾነ ጋዜጠኛ መርበብ ሳይክሊንግ ኒውስ ዳንኤል ኦስተኔክ ክለብ ኣንታ ማኽሼ ሒዛቶን ዘላ ኣቃውማ ብኸምዚ ስዕብ ተንቲንወሎ እዛ ጋንታ ዝሓለፈ ዓመት ምስኣ ተሓቂፎም ካብ ዝነበሩ ተቐዳደምቲ ን12 ከተፋኑ ከላ መተካቶም ድማ ምስኣ ክለማመዱን ፀንሑ ክልተ ተቐዳደምትን ካብ ካልኦት ጋንታታት ዝተረኽቡ ተወሳኺቲ 9 ተወዳደርትን ኣብ መሳርዓ ፀንቢራላ ንዝሓለፈ 6 ዓመታት ምስ ክለብ ሕቡራት ኢማራት ዓረብ ክቀዳደም ፀንሐ ኣብ ዝተፈላለዩ ዓበይቲ ውድድራት ብርክት ዝበለ ብጫ ማልያ ዝለበሰን ሻምፒዮን ውድድር ጽርግያ ዓለም 2013 ዝኾነን ወዲ 36 ዓመት ፖርቱጋላዊ ገዲም ተቐዳዳማይ ሩይ ኮስታ ኣብ ቀደድማት ክላሲክን ሽኳን ከድምዑ ዝኽእሉ ኢጣልያዊ ኒኮላ ቦኖፊዚዮ ካብ ክለብ ቶታል ኤነርጂስ ኔዘርላንዳዊ ማይክ ቶኒሰን ካብ ክለብ ጃምቦ ቪስማ ኣውስትራልያዊ ዳዮን ስሚዝ ካብ ክለብ ባይክ ኤክስቼንጅ ከምኡውን ኣብ ክልተ መድረኻት ግራንድ ቱር ዝተዓወተ ፈረንሳዊ ሊልያን ካልሚያኔ ካብ ክለብ ኤጂ2አር ሲትሪዮን ገለ ካብቶም ምስ ቢንያምን ብፆቱን ዝተሓወሱ ሓደስቲ ተቐዳደምቲዮም እዞም ስፖርታውያን ምስ ምውፃእ ከም ክኢላ ውድድር ክላሲክ ዝኾነ ኖርዌጃዊ ኣሌክሳንደር ክሪስቶፈን ዓሚ ኣብ ጂሮ ኢጣልያ ዓወት መድረኽን ብእኩብ ድምር ግዜ ሻድሻይ ደረጃ ዝሓዘ ተወላዲ ቼክ ሪፐብሊክ ያን ሂርትን ዝኣመሰሉ ሓያላት ተቐዳደምቲ ኣብ ክለብ ኣንታ ማኽሼ ንዝተፈጥረ ሃጓፍ ንምዕባስ ከቢድ ዕዮ ይጽበዮም ኣሎ ብዘይካዞም ክልተ ተጻዋቲ ኣብ ቀደድም ክላሲክ ሌዥ ባስቶን ሌዥ ኣብ ፖዲየም ዝደየበ ቤልጅማዊ ኩዊንተን ሄርማንን ኣብ ጂሮ ዲ ኢጣልያ ኣብ ውድድር ብጫ ማልያ ሻምናይ ደረጃ ዝሓዘ ወዲ 40 ዓመት ኢጣልያዊ ገዲም ተቐዳዳማይ ዶሞኒኮ ፓዞቪቮውን ገለ ካብቶም ካብዛ ክለብ ዝተሰናበቱ ተቐዳደምቲዮም ዝርዝር ኣስማት ተቐዳደምትን ዝወሰድዎ ሽልማትን ተተነጻጺሩ እዛ ናይ ዝእዋን ክለብ ኣንታ ማኽሼ ካብታ ኣብ ዝሓለፈ ዓመተ ውድድር ካብ ዓለም ሓምሸይቲ ዝበለጸት ጋንታ ዝተሰርዐት ጋንታ ኣይደኸመትን ኢልካ ክትማጎት ዘሸግር እዩ ኣብዛ ጋንታ ዝተገብረ ለውጥ እኳ እንተሃለወ ብርክት ዝበሉ ካልኦት ወሰንቲ ተቐዳደምቲ ሕጂ እውን እንተኾነ ኣብ ዕቑፎዛ ክለብ ይርከቡ ገለ ውሑዳት ካብዚኣቶም ኣብ ጀነዋ ናይ መድረኽ ዓወት ንስክላ ዘምለጦን ካልኦት ሓያሎ ኖድ ውፅኢታት ዝረኸበን ኢጣልያዊ ሎሬንዞ ሮታ ዳግማይ ዝተኸልዐን ዓሚ ኣብ ቱር ዲ ፍራንስ ኣብ ሓፈሻዊ ድምር ግዜ 7 ተርታ ዝሓዘን ኣብ ጂሮ ዲ ኢጣልያ ድማ ናይ መድረኽ ዓወት ዝረኸበን ደቡብ ኣፍሪቃዊ ሉዊስ ሜንቴዝ ኣብ ዙር ፖላንድ ዕወት መድረኽ ዝኾነ ቤልጅማዊ ገርበን ቲሰን ከምኡውን ኣብ ጂሮ ዲ ኢጣልያ 2021 ተዓዋቲ መድረኽ ዝኾነ ኔዘርላንዳዊ ታኮ ፈንደርሆርን ንምጥቃስ ይከኣል እንተኾነ ግን ሕመረት መራሕን ኮኸብን ክለብ ኣንታ ማኽሼ ቢንያም ግርማዩ እዚ ኣብ 2022 ንላዕሊ ዝተተኮሰ ወዲ 23 ዓመት ተቐዳዳማይ ዓሚ ንማቲው ቫንደርፖል ኣብ ጂሮ ዲ ኢጣልያ ኣብ መድረኽ ከተማ ጆሲ ስዒሩ ክዕወት እንከሎ ቀድሚኡኻ
ኣብ ውድድር ክላሲክ የንት ቬቬልየም ነቲ ቅድድም ዝተዓወተሉ ፈላሚ ጸሊም ኣፍሪቃዊ ብምዃን ታሪኽ ሰሪሑ ዓሚ ኣብ መወዳእታ ወርሒ ሚያዝያ ሓድሽ ናይ 4 ዓመት ውዕል ንምእታው ብቕልጡፍ ተሰማሚዑ ሕጂ ድማ ዛጋንታ ነቲ ከም ዝሓለፈ ዓመተ ውድድር ሎሚ እውን ቅድድሙ ኣብ ቻሌንጅ ማዮርካ ጅምር ሓድሽ ክኾባ ቢንያም ክትብል ኩሉ ትገብር ኣላ ዋላ እኳ ውድድር ክላሲክ ከም ውህብ ዝውሰድ እንተኾነ ቢንያም ኣብ 2023 ንናይ ውድድር ከተኩረልዩ ምስ ጋንቱ ብሓባር ኮይኑ ሙሉእ ብምሉእ ኣይወሰነን ጸኒሑ ዝሓለፈ ዓርቢ ክለብ ኣንታክማርሼ ናይዚ ዓመት እዚ ምድላዋታ ወዲኣ ንኣባላታ ምስ ህዝብን መራኸቢ ብዙሃንን ኣብ ዘላለየትሉ መደብ ቢንያም ኣብ ወቕቲ ጽድያ ኣብ ውድድር ክላሲክ ሚላን ሳንሬሞ ፍላንደርስን ፓሪ ሮቤን ኣብ ወቕቲ ክረምቲ ድማ ንፈለማ ግዚኡ ኣብ ዙር ፈረንሳ ክካፈልን ምዃኑ ኣፍሊጡ ንሱ ኣብቲ ልዑል ደረጃ ዘለዎ ውድራት ንዓወት ክቀዳደም ከም ዝኽእል ቅድሚ ሕጂ ኣመስኪርዩ ብርግጽ ድማ ኣብ ዝመጽእ ወርሒ ሓምለ ካብ ባስክ እስጳኛ ኣብ ዝብገስ መጀመርታ መድረኻት ቱር ዲ ፍራንስ ንዓወት ንኽቃለስ ሓያሎ ዕድላት ኣሎ እዚ ማለት ድማ እቲ ዙር ኣብ 4ይ መድረኽ ናብ ፈረንሳ ኣብ ዝበጽሐሉ ቢንያም ብጫ ማልያ ለቢሱ ከኣቱ ተኽእሎ ኣለዎ ማለት እዩ በዚ ኮይኑ በቲ ጋንታ ኣንታክማርሼ ኣብዚ እዋን ኣብ ዙርኡ ኣብ ምህናጽ ኣተኪራላ ሓላፊ ብቕዓት ናይዛ ጋንታ ኣይክ ፌስቡክ ኣብዚ ቀረባ እዋን ንቤልጅማዊት ማዕከን ዜና ዊለር ፍሊትስ ኣብ ዝሃቦ ሓበሬታ ሓደ ካብቲ ዝሓለፈ ዓመት ኣብ ስትራቴጂ ምስጋር ተቐዳደምቲ ዝሃብናዮ ቀዳምነት ኣብ ዙርያ ቢንያም ንዝነበረ ሕመረት ተቐዳደምቲ ምሕያል እዩ ነይሩ ኢሉ ንሱ ብፍላይ ኣብ ዲዮን ስሚዝን ማይከን ጽቡቕ ወፍሪና ጌርና ሕጂ ኣብ ውድራት ክላሲክን ሓውሲ ክላሲክን ዝያዳ ኣማራጺታት ኣለውና ንሽልማት ክንወዳደር ድማ ትጽቢተዩ እዚ ዕላማና ኮይኑ ትሕቲኡ ኣይንደልን ኢና ይብል እዚ ኣካልቲ ንነዊሕ ዝጠመተ መደብ ወይ ከዓ ስትራቴጂ ናይዛ ጋንታ እዩ ኣይክ ፌስቡክ ነታ ጋንታ ርግእቲ ንምግባራን ንታሕቲ ካብ ምውራድ ንምድሓንን ነዝግበር ቁርቁስ ንምውጋድን ገለ ክፋል ኣተኩሮም ነጥብታት ንምኽሳብ ብደረጃኦም ትሕቲ ወርልድ ቱር ኣብ ዝስርዑ ንኣሽቱ ውድድራት ክሳተፉ ምዃኖም የገንዝብ ንሱ ብተወሳኺ ባጀት ክለቦም ተዛማዲ ውሕድ ምዃኑ ኣብ ወቕቲ ሓጋይ ዝገብርዎ ኩሉ ምስጋር ተቐዳደምቲ ብኣድላይነት ዝገብርዎ ምዃኑ ኣብ ዝኣመነሉ ንዶሚኒክ ፓዞቪቮ ውዕሉ ከናውሕሉ ዘይከኣልሉ ምኽንያት ብሓፂሩ ገንዘብ ኣይነበረናን እኹል ባጀት እንተዝህልወና ኣይመፋነናዮ ነርና ኣነ ሓደ ሓኾራይ ዓቐብ ክውስኽ ባህ ምበለኒ ኣብ ጋንታና ነዞም ተጻዋቲ ብሓቂ ንናፍቖም ኢና እንተኾነ ግን እዚ ጉዳይ ንምእማኑ ብዘጸግም ንዓና ከቢድ እዩ ብምባል ንዘለዎም ፋይናንሳዊ ጸገም ኣነጺሩ ክለብ ኣንታክማርሼ ኣብ ክልተ ክውንነት እትነበር ጋንታ እያ ኣብ 2022 ኣባላታ ዝነበሮም ዓቕሚ ተጠቒሞም ፍጹም ዝኾነ ስራሕ ብምስራሕ ውፅኢት ከፍርዩ ክኢሎም እዮም ሕጂ ድማ ብኮኸብ ተቐዳዳማይን ንዕኡ ዝሕግዙ ጭፍራ ተቐዳደምትን ተመሪሖም ኣለዉ እንተኾነ ግን ዋላ እኳ ዕውታትን ንዓወት ልዑል ዓቕሚ ዘለዎ ቢንያምን እንተለዎም ብሰንኪ ፋይናንሳዊ ክውንነቶም ኣብ ካልእ ጽላታት ንድሕሪት ዝመልስ ስጉምቲ ክወስዱ ተገዲዶም እዮም ኣብ መጻኢ ውሽጣዊ ዕብየት ዛጋንታ ዓብዪ ኣተኩሮ ዝግበረሉ ክኸውን እዩ እዚ ናይ ነፍሲ ወከፍ ክለብ ዓላማ እኳ እንተኾነ ኣብዚ ግን ምቹእ ግዜ ምጽባይ ኣድላይ ክኸውን እዩ ፈረንሳዊ ሁጎ ፔጅ ጠመቱ ኣብ ምዛም 2022 ንዝረኸቦም ሓያሎ ተስፋት ውፅኢታት ብዝበለጸ ንምትርናዕ ክኸውን ከሎ ቤልጅማውያን ኣርኔ ማሪት ሩኔ ሄሮግደስን ሎረንስ ሬክስን ድማ ካብ ደረጃ ፕሮኮንቲኔንታል ንላዕለዋይ ደረጃ ዝሰግርዮም ውልዶ መንእስያት ኣስቶንያዊ ማዲስ ሚሄልክሰን ቤልጅማዊ ድሪስ ዱፕርተርን ድማ ንመጻኢ ተስፋ ዝተነብረሎም ሓደሺ ፕሮፌሽናላት ተቐዳደምትዮም እቲ ቀንዲ ኣተኩሮ ግን ምናልባት ኣብቶም ኣብ ዝሓለፈ ዓመታት ኣብ ካልእ ቦታታት ዓቕሞም ናብ ዝለዓለ ደረጃ ከብጽሑ ዘይከኣሉ ሎም ዘበን ዝተጸንበሩ ከም ቶኒሰን ካልሚያኔ ቦኒቪዝዮን ስሚዝን ዝኣመሰሉ ተቐዳደምቲ ክኸውን ይኽእል እዩ ነዚ ኣብ ዝርዝር ተቐዳደምቲ ዝተኻየደ ለውጢ ተኸቲሉ ነጥቢ ኣብ መቕዕባትን ውፅኢት ኣብ ምድንፋዕን ከገድስ እዮም እቶም ሕጂ ኣብዚ ዓመት እዚ ዝለዓሉ ዓበይቲ ሕቶታት ምስ ምውፃእ ክሪስቶፍ ፓዞቪቮ ሄርማንስን ሄርትን ክለብ ኣንታክማርሼ 4 ካብቶም 7 ብርክት ዝበለ ነጥቢ ከኻዕብቱላ ዝጸንሑ ተቐዳደምቲ ከሲራላ እዞም ተቐዳደምቲ ብዘዕግብ ኣገባብ ወይ ከዓ ብግቡእ ተተኪኦም ድዮም ቢንያም ግርማይ ናብ ላዕለዋይ ኣንፈት ዝቐንዐ ሕምባቢኡ ብምቕጻል ኣብ ቱር ዲ ፍራንስ ክደምቕ ወይ ክኸብ ክኸውን ድዩ ናይዚ ዝሓለፈ 5 ዓመታት ዝበለጸ ናይ ግራንድ ቱር ውፅኢቱ ዓሚ ኣብ ቱር ዲ ፍራንስን ቮልታ እስጳኛን ዝሓፈሰ ደቡብ ኣፍሪካዊ ሉዊስ ሜንቴዝኬ በተመሳሳሊ ብቕዓቱ ደጊሙ የንጸባርቆ ዶ እዛ ጋንታ ካብ ዘፈረመቶም ሓደስቲ ተጻወቲ ማለት ኮስታ ቶኒሰን ቦኒቪዝዮ ስሚዝን ካልሚጃነን ካልኦትን ዝበለጸ ውፅኢት ክትረክብ ትኽእል ዶ እቲ ዕላማ ውሽጣዊ ዕብየት እንተደኣ ኮይኑ ከም በዓል ጁልየስ ጆሃንሰን ሁጎ ፔጅ ሩን ሄሮግድሰን ዝኣመሰሉ መንእስያት ተቐዳደምቲ ነዚ ዋህቦም ተወሳኺ ዕድል ከመይ ክጥቀሙልዮም ዝብልዮም
حريت غانتا دوب افريقيا ابتي كاب شمونتك 17 لكاتيت اب غانا كقناع توطينو زلو عمتاوي ودر شامبيون قردم بشكلتا هاغور افريقيا كم زي تكافل زحلف ربع 18 طري فدريشن قردم بشكلتا هاغر اب زوصو مغلصي افليتو ازي محبر قردم بشكلتا عالم ويسياي او ورح مسكرم 2022 مرحا جبري عمته 2023 مزرغحه نت مرحا جبري بغبو بملكات كابت شعتك 17 لكاتيت 2023 هاغراوي شامبيون نخسلاسل موسان مدبو ب 17 ጥቅምቲ 2022 ኒውሲአይ በደብዳቤ ከም ዘፍለጠን እቲ መደብ አፍልጦቱ አይቦ ድማ ኣብ ወግዓዊ መርበብ ሓበሬታ ናይቲ ማሕበር ከም ሰፈረን ዝግለጽ ፌደሬሽን ኣብ ዝቐጸለ ወር ሕዳር ድማ ዓመታዊ ውድድር ሻምፒዮን ቅድድም ብሽክለታ ሃገር ኣፍሪቃ መዓስ ከም ዝግበር ንምፍላጥን ንዑ ዝኸውን ግቡእ ምድላዋት ንምግባርን ምንታን ክኽእል ናብ ኮንፌደሬሽን ቅድድም ብሽክለታ ኣፍሪቃ ወይ ካካክ ሕቶ ከም ዘቕረበ ሓቢሩ በመቐጻል እዚ ፌደሬሽን ብ22 ሕዳር 2022 ዩሲአይን ሃገራዊ ኮሚቴ ኦሎምፒክን ኣብ 2023 ዝሳለጥ ውድድር ሻምፒዮን ሃገራት ከም መጻረይን መእተውን ውድድር ኦሎምፒክ 2024 ከም ዘገልግልን ሻምፒዮን ኣፍሪቃ ድማ ካብ 8 ክሳብ 13 መጋቢት ኣብ ዘሎ ግዜ ክካየድ ምዃኑን ኣብ ዘውጽኦ ውጥን ከም ዘፍለጡ ድሕሪ ምጥቃሱ ኣብ መወዳእታ ወርሒ ዳር ግን ሻምፒዮን ኣፍሪቃ ካብ ወርሒ መጋቢት ናብ ወርሒ ለካቲት ክስሓብ ምዃኑ ብጽንጽንታ ከም ሰምዐ ከም ውጽኢቱ ድማ ነዝወረ ንምጽራይ ነቲ ቁሉዕ ዕለት ንምፍላጥን ናብ ካክ ሰለስተ ግዜ ዝኸውን ሕቶ ከም ዘቕረበን ዝኾነ ይኹን መልሲ ከም ዘይተቐበለን ኣረዲዩ ኣስዒቡ ዝፌደሬሽን ብ6 ጥሪ ካብ 8 ክሳብ 13 ለካቲት ኣብ ጋና ኣብ ዝግበር ውድድር ሻምፒዮን ንኽሳተፍ ወጋው ዕድመ ካብ ፕሬዝዳንት ካክ ከም ዝመጾን እዚ ዕለት ዝኸኣ ምስቲ ሃገራዊ ሻምፒዮን ዶብ ኣፍሪቃ ዝካየደሉ መዓልቲ ስለ ዝጋጮ ብኡንቡ ናብ ካክን ዩሲአይን ናይ ተቓውሞ ደብዳቤ ከም ዝለኣኹ ካብ ዩሲአይ እዚ ጉዳይ ንካክዩ ዝምልከት ዝብል መልሲ ከም ዝረኸቡ ብወገን ካክ ድማ ከም ተነጽጉን ዘርዚሩ ፌደሬሽን ዶብ ኣፍሪቃ መወዳእታ መግለጺኡ ኣብ ሻምፒዮን ኣፍሪቃ ንምውዳር ኣቐዲሙ ኩሉ ዝከኣሎ ዘበለ ከም ዝገበረን ንሕተታቱ ዝግባእ መልሲ ከም ዘይረኸበን ብምንጻር ሻምፒዮን ሃገሩ ንኽጅምር 5 ቀነ ጥራይ ምስተረፎ ዕድመ ስለ ዝቐረበሉን ዝካየደሉ ዕለ ስለ ዝተነግሮን ንሃገራዊ ውድድሩ ናብ ካልእ መዓልታት ንምስጋር ከም ዘጸግሞን ኣብ ውሽጢ እዚ ዝተጠቕሰ ሓፂር ግዜ ድማ ንሻምፒዮን ኣፍሪቃ ክዳሎ ከም ዘይክእል ብተወሳኺውን ሃገር ኣብ ሓፈሻዊ መሳለል ዩሲአይ ብዘለዋ ደረጃ ናብቲ ኣብ ከተማ ፓሪስ ዝካየድ ኦሎምፒክስ 2024 ብዝዕቅብ ቁጽሪ ሓሊፋ ስለ ዘላ ኣብ ሻምፒዮን ኣፍሪቃ ትገብሮ ቅድድም ነዚ ናይ ኦሎምፒክ ተሳትፋ ብእወታ ይኹን ኣሉታ ስለ ዘይጸልወን ውሱናት ወከልቲ ተቐዳድምቲ ናብ ጋና ንምልኣኽ ሓሊና ነተቐዳድምታ ዘቕረበትሎም ሕቶኻ እቶም ስፖርታውያን ንሃገራዊ ሻምፒዮን ቀዳምነት ከም ዝህቡ ስለ ዘፍለጡ ኣብ ግምት ምእታው ኣብዚ መበል 18 እዋን ዝካየድ ውድድር ሻምፒዮን ኣፍሪቃ ነዘይ ምስታፍ ከም ዝወሰነት ኣረጋጊጻ ዝኸበርኩምን ዝኸበርከንን ተኸታተልትና ንሎሚ ኣዳሊና ዝነበርና ሰሙናዊ መደብ ስፖርት ተፈጺሙሎ ዝመጽ ሰሉስ ብኻልእ ዝተፈላለየ ትሕዝቶታት ክሳብ ንራኸብ ንኹልና ኣብ ዘለና ሰላም ጥዕናን